ሰላም ኣብ ቀረባን ርሑቕን ዘለኹም ተኸታተልቲ መደብ ስፖርት፣ ካብዚ ቀጺለ ሕጽር ዝበለ ናይ ኣሌክሳንደር ኢሳቕ መሸጣ መግለጺ ክትንትን ክፍትን እየ። ሊቨርፑል መርሲሳይድ ኣብ ዓለም ኩዕሾ እግሪ ምሉእ ብምሉእ ዘደንቕን ስምዒት ዘምጽእን ንደገፍቲ እታ ጋንታ ብፍሉይ ሓጎስ ዝሃበን ዘንቀጥቅጥ ዜና ከኣ እንሆ። ክለብ ሊቨርፑል ትማሊ ዕለት 30 ኦገስት 2025 ብወግዒ ነቲ ኣዝዩ ዝድለ ኤርትራውን ስዊድናውን ኣጥቃዒ ኣሌክሳንደር ኢሳቕ ካብ ሪል ሶሲዳድ፣ ስፓኒሽ ፕሮፌሽናል ስፖርት ክለብ ማለት እዩ፣ located in San Sebastian in the Basque Country region of Spain ከም ዝተወዓውዐ ኣፍሊጣ። እቲ ውዕል ብግምት ካብ 130 ክሳዕ 150 ሚልዮን ፓውንድ ዝግመት ክፍሊት ብምፍራም ነቲ ሓያል ኣጥቃዒ ኣብ ሊቨርፑል ን5 ዓመት ከም ዝጸንሕ ገይርዎ። ብኡ ንብኡ ድማ ንሓይሊ መጥቃዕቲ ዮርገን ክሎፕ ዝያዳ ኣደልዲልዎ ይርከብ። ወዲ 24 ዓመት ኣሌክሳንደር ኢሳቕ ትማሊ ብዕዉት ኩነታት ሕክምናዊ ምርመራ ገይሩ ን5 ዓመት ዝጸንሕ ውዕል ብምፍራም ድማ ሊቨርፑል ኣብዚ ክረምቲ እዚ ዝገበረቶ ዝዓበየ ወፍሪ ኮይኑስ ልምምዱ ከማን ድሮ ጀሚሩ። ክሎፕ ኣብ ዝሃቦ ሓጺር ቃለ መሕተት ምስ ሊቨርፑል ፉትቦል ክላብ ቲቪ፣ ኣሌክሳንደር ናብ ሊቨርፑል ምምጽኡ ኣዚና ሕጉሳት ኢና። ዘመናዊ ኣጥቃዒ ኮይኑ ኩሉ ንሕና እንደልዮ ባህርያት እውን ዝውንን እዩ። ናይ ምምራሕ ክእለቱ፣ ዘይምጭናቑ፣ ንጎላት ዘለዎ ጥሜት፣ ከምኡ እውን ብሉጽ ኣመለኻኽትኡን ንጋንታናን ፍልስፍናናን ዝምጥን ይገብሮ። ንክለብና ኸኣ ኣዝዩ ኣዘናጋዒ መዓልቲ እዩ ኢሉ። ኣሌክሳንደር ኢሳቕ ማራ እስከ ንፉዕን ንተኸላኸልቲ ብህረራ ለይቲ ዘምጽእ፣ መስመሮም ኣበይ ምዃኑ ዘረስዕ፣ ፍጥነት ዘለዎ ዝፍራሕ ቀላዒ ኩዕሶ እዩ። ንደቂ ጋንትኡ ከም ሞሃመድ ሳላን ሉዊስ ዲያዝን ቦታ ክፈጥረሎም ጥራሕ ዘይኮነስ፣ ዘተባብዕ ምንቅስቓሱ ንተኸላኸልቲ ናይ ጸላኢ ጋንታ ኣስጋእን ንደገፍቲ ሊቨርፑል ከኣ ዘዘናግዕን ዓቢ ትጽቢትን ሃዋሁን ኣትሪፉሎም ኣሎ። ንነዊሕ እዋን ደጋፊ ዝኾነት ሳራ ጀንኪንስ እትበሃል ቲፎዞ፣ እዚ ዓቢ ዜና እዩ። እቲ ንናይ ብዙሕ ሽቶታት ምእታው ፍጥነትን ሓይልን ኣብ ቅድሚት የድልየና ነይሩ ኢላ። በዚ ዓቢ ምትእትታው ሊቨርፑል ንዝመጽእ ግዜ ዘለዋ ዕላማ ብግልጺ ኣርእያ እያ። እታ ክለብ ንኹሉ ነገር ክትወዳደር እትኽእል ቡድን ትሃንጽ ከም ዝጸንሐትን ንኣሌክሳንደር ኢሳቕ ድማ ሕጂ ንመጥቃዕቲ ስለ ዝመርሓ ንመጻኢ ኣብ ኣንፊልድ ብሩህ ተስፋ ኮይኑ ይረአ። ካብቲ ዝገርም እቲ ወረ ኣብ ኦገስት 30 ናይ ኣጋ ምሸት ተጋዊሑ፣ ሽዑ ንሽዑ እውን ኣሌክሳንደር ኢሳቕ ልምምዱ ምስዛ ሓዳሽ ጋንትኡ ሊቨርፑል ኣብ ኣንፊልድ ጀሚሩ። ጽቡቕ ዕድል ንኹርዓት ሃገርና ኣሌክሳንደር ኢሳቕ እንዳተመነኹ፣ ንምክትታልኩም እንዳመስገንኩ፣ ኣብ ተመሳሳሊ መደብ ክሳዕ ንራኸብ የቐንየለይ እንዳበልኩ፣ ሼር፣ ላይክ፣ ኮመንት ብምግባር ኣተኣበራትዑኒ። ብሰላም ቀንዩ። ቻው።